ሕራይ ክቡራት ተኸታተልቲ፣ ከመይ ውዒልኩም? ሕጂ ጽቡቕ ነገር ይስማዕ ኣሎ። እዚ ጽቡቕ ነገር ድማ ናባኻትኩም ከነብሎ ኢና። ናብዚ ጽቡቕ ነገር ግን ክብጻሕ ዝገበሮ ወይ ዘገደዶ ድማ እንታይ እንታይ ነገራት ኣለዉ? እንታይ ድፍኢታት እዮም ናብዚ ጉዳይ ኣምጺኦሞ ዘለዉ? እዚ ሓደ እዩ። በቲ ሓደ ድማ ኣሜሪካ ናይ 20 ዓመት ትንፋስ ትደሊ ኣላ። ስለዚ እዚ ናይ 20 ዓመት ትንፋስ ድማ ንምርካብ ሕጂ ብዝተፈላለየ መንገዲ ጻዕሪ ትገብር እያ ዘላ። ኢራናውያን ድማ እዚ ነገር ዝተረድኡ ይመስለኒ ኣሎ። ምክንያቱም ቻይናን ሩስያን እንታሽሙ እንዳበሉ እዮም፣ እንዳተዛረበ እዮም። ኣብዚ ሕጂ ሰዓት ኢራናውያን ኩሉ ነገሮም እንተዘይጻፊፎም፣ ዳሕራይ ድሕሪ ቁሩብተይ ዓመታት ዝመጽኦም ሽግር ዓብዪ ክኸውን ከም ዝኽእል እንዳተሓበረ እዩ ዘሎ ማለት እዩ። ሕራይ ናብቲ ጉዳይ ቅድሚ ምእታውና ነዚ ቻናልና ሼር፣ ላይክ፣ ሰብስክራይብ ግበርዎ። ሕጂ ናብቲ ሓበሬታ ንኺድ። መጀመርያ እቲ ሰላም እንታይ ከመይ እዩ ዝመጽእ ዘሎ? እቲ ሰላምስ ናበይ መኣዘን እዩ ዝኸይድ ዘሎ? እሱ ነጊረኩም። ዳሕራይ ናብዚ ዝመጽእሉ ምኽንያት ድማ ክነግረኩም እየ። ቻይናን ሩስያን ድማ ብድሕሪኡ ክኽተለልኩም እዩ ማለት እዩ። ኣብ ዝሓለፈ ኣብ መንጎ ኣሜሪካን ኢራንን ኣብ ፓኪስታን ኣብ ዝተገበረ ዝርርብ፣ ኢራን ን5 ዓመት ነቲ ናይ ኒውክሌር ምምስራሕ ጠጠው ክተብሎ ፍቓደኛ ከም ዝነበረት ተሓቢሩ ኣሎ። ኣሜሪካን ግን 5 ዓመት ኣይኣኽሎምን እዩ። ካብዚ ዘለዎ ሽግር ንምውፃእ እንተወሓደ 20 ዓመት የድልዮም እዩ። ስለዚ 20 ዓመት ሓንቲ ነገር ኣይትስርሒ። እስኺ ነግዲ፣ ሸቅጢ፣ ድላይኪ ግበሪ፣ ኣየእትወናን እዩ ንሕና። እቲ ቦታ ተቆጻጸርዮ ኣይትቆጻጸርዮ ኣይምልከተናን እዩ። ካሕሳ ብዝተመልከተ ድማ ንሕና ነዚ ካሕሳ ክኽፈል ክንገብር ኢና ኢሎም ኣሜሪካውያን ተሰማሚዖም። ሕጂ ኢራን ድማ ኖ፣ ኖ፣ ካብ 5 ዓመት ንላዕሊ ኣይክእልን እዩ። ካብ 5 ዓመት ንላዕሊ ንሕና ናይ ኒውክሌር ጸዓት ወነንቲ ክንከውን ንደሊ ኣለና። ካብ 20 ዓመት ንደሓር ውሰድዎ፣ ሓዙ፣ ሽግር የብልናን። ምክንያቱም ኣሜሪካ 20 ዓመት ትንፋስ ክትገብር ትደሊ ስለ ዘላ ማለት እዩ። ናይ 20 ዓመት ማህሰይቲ በጺሕዋ ኣሎ ማለት እዩ። ሕጂ ክዓጹ እየ ኢላ ፈቲና ኣይከኣለትን። ምክንያቱም ጎብለል ናይ ዓለምና ቻይናን ሩስያን እስከ ተንክፊ እንዳበሉ ነገር ይደልዋ ኣለዉ። ስለዚ ካብዚ ውርደት ንምውፃእ እንታይ ክትገብር ኣለዋ? ካልእ ሽጣራ ክትደሊ ኣለዋ። ነዚ እውን ናብ ፓኪስታን ደብዳቤ ሰዲዳ፣ በጃኻትኩም ብኣኻትኩም እዚ ደብዳቤ ናብ ኢራን ይብጻሕ ብምባል ፊልድ ማርሻል ናይ ፓኪስታን ናብቲ ሃገር ከይዱ ኣሎ። ሶ እዚ ፊልድ ማርሻል ናብ ኢራን ኣትዮ ምስ ኢራናውያን ትራምፕ ዝሰደዶ ደብዳቤ ሒዙ፣ መልእኽቲ ሒዙ ኣብ ኢራን ኣትዩ ኣሎ። ብኻልእ ገጽ ድማ ናይ ፓኪስታን ሰበ ስልጣናት ድማ ናብ ስዑዲ ዓረብያ ከይዶም ኣለዉ። እዚ እንታይ እዩ ዘመልክተና? እዚ ናይ ፓኪስታን ፊልድ ማርሻል ናብ ኢራን ዘቕንዖ ኣሜሪካ ዘቕረበቶ ካብ 20 ዓመት ናብ ዘይተፈልጠ ዓመት ንኽጸንሑ፣ ኑክሌር ከይሰርሑ። ኢራን ድማ ካብታ 5 ዓመት ናብ ዘይተፈልጠ ዓመት ሓፍ ከተብሎ ስምምዕ እዩ። እቲ ግምት ናተይ ኢራን ናብ 10 ዓመት እቲ እንታሽሙ ክትገብሮ፣ ኣሜሪካ ድማ 10 ዓመት ነኪያ ድማ 10 ዓመት ንምግባር 20 ጌራቶ ዝነበረት ናብ 10 ኣምፂኣቶ ኣላ። ሓሙሽተ ዝገበረት ድማ ሓሙሽተ ጥራሕ ትወስኽ ተባሂላ እያ። ኣሜሪካ 10 ክትንኪ ከላ ኢራን ድማ ሓሙሽተ ትወስኽ ተባሂሉ ይመስለኒ፣ ግምት ናተይ እዚ። እዚ ድማ እንተወሓደ 10 ዓመት ዝኾነ ኣፅዋራት ኣኪብና ሓደ ቴክኖሎጂ ፈጢርና ፈጣሪ እንተዳሂሙና ሕምሽሽ ክነብላ ኢና ዝብል ውሽጣዊ ሒዞም ኣለዉ ኣሜሪካን እስራኤልን። ሶ ከም ገለ ጌርካ ጥራሕ እዛ ውዕል ተጌራ ኢራን ክሳብ ትሽዑ ድላያ ትስራሕ ድላያ ትግበር ነቶም ከባቢ ሸይጦም እዮም። እቲ ከባቢ ኢራን ድላያ ትግበሮም ኣይግድሰናን እዩ ኢሎም እዮም። ኣሜሪካ ገዲፎም እዮም። ንበዓል ስዑድያ፣ ኤሚሬትስ፣ ኩዌት፣ ባሕሬን ገዲፎሞም እዮም ከይዶም ከም በቃ ከም ዘይፈልጥዎ። ሕጂ ፓኪስታን ምስ ስዑድያ ዘለዋ ርክብ ፅቡቅ እዩ። ስለዚ ሕጂ ኣብ ስዑድያ ኣትዮም ኣለዉ። ኣብ ቤተሰበ ስልጣን ፓኪስታን ኣብ ስዑድያ ኣትዮም ኣለዉ። ንስዑድያ ክፈሊ በቃ ካብዚ ነገር ውፂ። ክኸዱ እዮም ድማ ናይ ሕቡራት ዓረብ ኤሚሬት ናብ ኩዌት፣ ባሕሬን፣ ኳታር ክኸዱ እዮም። እዚ ክትርእዩ ኢኹም። ሶ እዚኦም ሰባት ዝኸዱ ዘለዉ ናብዞም ሃገራት ቅድም ክብል ንሕቡራት መንግስቲ እዚኦም ሃገራት ካሕሳ ክኽሕሱ ኣለዎም ኢላ ኢራን መመልከቲ የእትያ። ሕጂ ፓኪስታን ነዚ ጉዳይ ከተፍፅም ትጓየ ኣላ። ኣሜሪካ ግን ገዲፋቶም እያ። ኣሜሪካ ስለ ዝገደፈቶም ድማ ናይ GCC ኣባል ሃገራት ድማ መግለፂ ኣውፅኦም ኣለዉ። ድሕሪ ሕጂ ውግእ ክግበር እንተ ደኣ ኮይኑ ካብ መሬትና ተላዒሉ ንኢራን ዝሃርም የለን ኢሎም ኣለዉ። ኣሜሪካን እስራኤልን ሕጂ ዓቕሎም ፀይቦም እዩ ዘሎ። ዝገብርዎ ዝሕዝዎ ጠፊኦም እዩ ዘሎ። በዚ ምኽንያት ኣብ ዓብዪ ሽግር ተሸሚሞም ኣለዉ። ክቡራት ተኸታተልቲ፣ ኣብ ዓብዪ ሽግር ተሸሚሞም ኣለዉ። ኣሜሪካ ን20 ዓመት ብድድ ከም ዘይትብል ፈሊጦም ኣለዉ። ስለዚ 20 ዓመት ፀኒሖም እንተወሓደ 10 ዓመት ፀኒሖም ወራር ንክገብሩ ውጥን ገይሮም ኣለዉ። ኢራናውያን ኣብዚ ጌጋ ከይኣትዉ ድማ ሩስያን ቻይናን ንኢራናውያን የተሓሳስቡ ኣለዉ። እዚ ግዜ መግዘኢ እዩ። ኣብዚ ዘለኩም ሓይሊ ባዕልኹም ውፁ ፈንጢስኩም። ሕጂ ኢዶም ክህቡ ኣለዎም። እስኻትኩም ናይ ኒኩለር ኣፅዋር ሓዙ እንዳበሎም እዮም ዘለዉ። ኢራን እቲ ስምምዕ ድማ ንዓኣ ግዜ ትወስደሉላ። ምክንያቱም እቲ ተዓፅዩ ዝነበረ ማዕፅዋት ንክትከፍት ገለገለ ተሃስዮ ዝነበረ ኢኮኖሚያ ክምለሳ ካብዚኦም ሃገራት ገንዘብ ኣምፁ እንዳበለቶም እያ። እዞም ሃገራት ድማ ፈትዮም ከይኮኑ ከይፈተው ገንዘብ ክህብዋ እዮም። ምክንያቱም ክነብሩ ኣይክእሉን እዮም። ድሕሪ ሕጂ ኣሜሪካ ገዲፋቶም እያ፣ ጠንጢናቶም ራሕሪሓቶም እያ ከይዳ። ኣይምልከተንን ናቶም፣ እሳቶም ከም ድላዮም ይኾኑ ኢላቶም ኣላ። እሳቶም እውን ነዚ ስለ ዝተረድኡ ድሕሪ ሕጂ ኣሜሪካ ካብ መሬትና ተበጊሳ ድላያ ክትገብር ኣይነፍቅድ ኢና ዝብል ሓሳብ ሒዞም መፂኦም ኣለዉ። እዚ ኩሉ ግን ኣሜሪካ እዚ ኩሉ ሕጂ ክትጉንባሕ ዝገበራ ን10 ዓመት ንክፅበይዋ ትልምን ዘላስ ካብ ምንታይ ዝመፀ እዩ? ኣሜሪካውያን ሰብ ሃብቲ፣ ኣሜሪካውያን ፖለቲከኛታት ኣሜሪካ ከም ተሰዓረት ይዛረቡ ኣለዉ። ድሕሪ ሕጂ ምስ ኢራን ብሓይሊ ከይኮነ ብምልማን ሰይድያ ሂብና ምስ ኢራን ብሓባር ክንሰርሕ ኣለና እንዳበሉ እዮም። ምስ ኢራን ብሓባር ክንሰርሕ ኣለና እንዳበሉ እንተ ደኣ ኮይኖም ድማ እንታይ እዩ ዝብሉ ዘለዉ? እዚኦም ገልፍ ሃገራት ወይ ድማ GCC ኣብቲ ምስ ኢራን ኮይና እቲ ናይ መፃብቦ ታክስ ክነኽፍል ኣለና፣ መላእ ዓለም ገንዘብ ብኡ ጌርና ክንረክብ ኣለና ዝብል ሓድሽ ታክቲክ እዮም ሒዞም መፂኦም ዘሎ። ኢራን ነዚ ኣይትቕበሎን እያ። ምክንያቱም 100% ናይ ኢራን መሰል እዩ። GCC ድማ ሕጂ ምስ ኢራን ክንሰርሕ ኣለና እንዳበሉ እዮም። ምስ ኢራን ጎብለል እያ፣ ካብ ኣሜሪካ ንላዕሊ እሳ ትሕሸና፣ ስለዚ ምስኣ ክንሰርሕ ኣለና ዝብሉ ወገናት ኣለዉ። ካልኦት ድማ ኖ ኖ፣ ንኢራን እቲ ካሕሳ ንክሓሳ ክሒስናያ፣ ግን ሕጂ እቲ ናይ ባሕሪ ናይ ነዳዲ መመላለሲ ድማ ብስዑዲ ዓረብያ ቆሪፅና ናብ ቀይሕ ባሕሪ ዘራኽብ ኩልና ብሓባር ንስርሓዮ ዝብል ድማ ሓድሽ ፕሮጀክት ሒዞም መፂኦም ኣለዉ። እሱ እውን እኮ በዚ እውን እኮ ኢራን ሑቲ ኣሎ ክዓፅዎ ክእል እዩ። ኩሉ ወዮ እዩ ኮይንዎም ዘሎ፣ ኩሉ ወዮ እዩ ኮይንዎም ዘሎ GCC። ስለዚ እዚኦም ሃገራት ሓንቲ እንኮ ዘላቶም ድማ እሳቶም ኣሜሪካ ቅድሚ ንኢራን ሙሳዳ እሳቶም ንኢራን እታ ዝበለቶም ኢራን ክቕበሉ ክግደዱ እዮም፣ ክቕበሉ ክግደዱ እዮም። ነዚ ሕጂ ኣሜሪካ GCC ቅድሚ ገልፍ ሃገራት ቅድሚ ነቲ ኢራን ምሓዞም ኣሜሪካ ተንበርኪኻ ለሚና ዋላ ጫማ ስዒማ ምስ ኢራን ነተን ሃገራት ዝወፅን ዝኣትውን ኩሉ መርከብ ኣብኡ እዩ። 20% ይበሃል፣ 80% ካበይ ዝመፅእ የለን፣ ሕሶት እዩ። 70 ፐርሰንት ካብቲ ቦታ እዩ ዝወፅእ ዘሎ ንዓለምና፣ ኩሉ ነገር ዝወፅእ ዘሎ። ስለዚ እሱ እንተ ዳ ሒዝካ ገንዘብ መዓት ከም ዝርከብ ኣሜሪካ ፈሊጣ ኣላ። ሕጂ በዝን በዝን ኢላ ነቲ ቦታ ተቆፃፂሮም ምስ ኢራን ኮፍ ኢሎም ንክሰርሑ ቅሩባት እዮም። ሕጂ ኣሜሪካውያን ምስ ኢራን ኮፍ ኢሎም ንክሰርሑ ቅሩባት እዮም። ኢራን ምስ ኣሜሪካ ኮፍ ኢላ ክትሰርሕ እንተ ዳ ኮይና ድማ ክትጥለም እያ። እንተ ደኣ ተጠሊማ ድማ ኣኺልዋ እዩ ኢራን። ስለዚ ኢራን ሕጂ መዋዘያ ተዋዝዮም ዘላ፣ ኢራን እውን ከማን 5 ዓመት ዋላ 10 ዓመት ዋላ እንተተሰማዕመት ኢራን ብሃንደበት ናይ ኒውክለር ኣፅዋር ወናኒት ከም ዝኾነት ክትእውጅ እያ። ኣብዚ ግዜ ውሽጢ ክትእውጅ እያ። እዚ ብዘይ ምንም ጥርጥር እየ ዝዛረብ፣ ብዘይ ምንም ጥርጥር እየ ዝዛረብ። ምክንያቱም እዚ ትኽክለኛ ነገር ስለ ዝኾነ ማለት እዩ። እዚኦም ሩስያን ቻይናን ድማ ኣብ ኢራን ከምዚ ጀሚራቶ ዘላ ናይ ኣሜሪካ ምድኻም፣ ኣሜሪካ ሕጂ ሓያልነታ ኣብ ዓለም ዜሮ ከም ዝኾነት ስለ ዝፈለጡ፣ ምዕራባውያን ካብ ኣሜሪካ ስለ ዝሃደሙ፣ ሕጂ ካብ ኢራን ተስፋ ከይረኽቡ እዚኦም ክልቲኦም ሃገራት ንኢራን ብእፅዋር ይኹን ብሎጂስቲክ ይኹን ብኢንፎርሜሽን ይኹን ብኩሉ ይሕግዝዋ ኣለዉ። ብኩሉ ይሕግዝዋ ኣለዉ። ኢራናውያን ሕጂ ንፉዓት እንተ ደኣ ኮይኖም እዚ ኣሜሪካ ትመፆ ዘላ መንገዲ ንዕኦም ዝጠቅም ኣይኮነን፣ ንኢራናውያን ዝጠቅም ኣይኮነን። እሳ እውን ትፈልጥ እያ። ግን ኢራን ሕጂ እንታይ እያ ትደሊ ዘላ? ሕራይ ኢላ ናይ ሕቡራት መንግስቲ ተቆፃፃሪ እተው እንተ ደኣ ተባሂሉ ኢራን ኣይተፍቅድን እያ፣ ኣይተፍቅድን እያ። ምክንያቱም እሳቶም ናይ ኣሜሪካ ናይ ስለላ ውድብ ከም ዝኾኑ ትፈልጥ እያ። እሳቶም ኣይኣትውን ክትብል እያ። ኣሜሪካ ሽዑ እንታይ ክትገብር ከም ዝኾነት ክንሪኣ ኢና። እዚ ስምምዕ ዋላ እንተተፈረመ ዋላ ተግባራዊ እንተኾነ ብፍፁም ብፍፁም ዝኸውን ነገር የለን። ሕራይ ክቡራት ተኸታተልቲ፣ ናይ ሎሚ መደብና ነዚ መስል። ስለተኸታተልኩም የቐንየለይ። ምሸት ብካልእ መደብ የራኸበና። ሰላም ዓሉ። ቻው ቻው።